ሰላም ሰላም ብሩኻት፣ ብስም የሱስ ክርስቶስ ብሩኻት ኩኑ። ሰላም ኣምላኽ ምስ ነፍሲ ወከፍኩም ይኹን። ናብ እግዚኣብሔር እትጥምት ነፍሲ ምሕረት ትረክብ፣ ሰላም ትረክብ፣ ረድኤት ትረክብ። ናብ ሰብ ዝጥምት ከ ተስፋ ቆርጽ። ናብ እግዚኣብሔር ጠምቱ። እምበኣር ክልተ ቤት መቕደስ ብዝብል ኣርእስቲ ካብ ቃል ኣምላኽ ከሪአኩም ክፍትን እየ። ብግሊ ቤት መቕደስ ኢና፣ ብሕብረት ከዓ ቤት መቕደስ ኢና። እሞ እቲ ናይ ግሊ ቤት መቕደስ ይቕድም ካብቲ ተኣኪብና ብሕብረት እነምልኸሉ ቤት መቕደስ። ክልተ ቤት መቕደስ ብዝብል ኣርእስቲ ካብ ቃል ኣምላኽ ክንምሃር ኢና። እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ ተመስገን። ኣብዚ እግዚኣብሔር ኣምላኽ ሰብ ንመንፈስ ቅዱስ ቤት መቕደስ፣ ንእግዚኣብሔር ቤት መቕደስ ክኸውን እናተገብኦ፣ ናይ ርእሱ ናይ ገሉ ንኣምላኽ ዘለዎ ብቅድስና ምምልላስ ንመንፈስ ቅዱስ ባህ ምባል ገዲፉ ኣብ ቤተ ክርስቲያን ኣብቲ ኣርባዕተ መንደቕ ሰብ ዝእከበሉ ገለ ዝርከብ እናመሰሎ ካብ ሶኒ ክሳዕ ዓርቢ ክሳዕ ቀዳም ኣብ ድላዩ ቀንዩ ኣብ ሰንበት ተኣምራት ክገብር ዝፍትን እዚ እቲ ውድቀት። እሞ ቅድም ኣብ ግልና ከም ትግደስ እቲ ናይ ግልና ሒዝና ድማ ናብ ቤት መቕደስ ናብታ ብሕብረት እንእከበላ መፂና ተኣምራት ከም ዝኸውን፣ ኣብ ግልና ዘይተሓጎስካ ኣብቲ ሕብረት በብግልና ዝተኣከብካሉ ዝተኣከብናሉ ክትሕጎስ ከም ዘይትኽእል ሎሚ በዚ ቃል እዚ ነፍሲ ወከፍ ክትምህሮ ንናይ ርእሱ ክሓስብ በዚ ቃል እዚ ምዕዶን ምኽርን ክኸውን በዚ ቅዱስ ቃልካ ለውጢ ክኸውን ብሽም የሱስ ክርስቶስ እጽሊ። ስለ ሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። መጽሓፍ ቅዱስ ክልተ ቤት መቕደስ ከም ዘሎ እዩ ዝዛረብ። ብግልና እቲ ቤት መቕደስ ሰለስተ ክፍሊ እዩ ዘለዎ እሞ ሰለስተ ክፍሊ ዘለዎ ቤት መቕደስ ንሕና ኢና። መንፈስና፣ ነፍስና፣ ስጋና ሰለስተ ክፍሊ። ኣብ ቤት መቕደስ ከ ቅድስተ ቅዱሳን፣ ቅዱስ ቦታ፣ ኣጸድ። ብመስርሕ ቤት መቕደስ እዩ ፈጢሩና። ኣብ ስላሴ ኣቦን ወድን መንፈስ ቅዱስን ከም ዘሎ ኣምላኽ ይፈጢሩና እሞ ስሉስ ሰብነት ዘለና ገይሩ ከዓ ፈጢሩና። መንፈስ፣ ነፍሲ፣ ስጋ። ስጋ ደጋዊ፣ ነፍሲ ማእከላይ፣ መንፈስ ከ ውሽጣዊ። ቅድስተ ቅዱሳን ውሽጣዊ፣ ቅዱስ ቦታ ማእከላይ፣ ኣጸድ ከ ደጋዊ። እግዚኣብሔር ተመስገን ይኹን። ኣብ ኣቦና ወድና መንፈስ ቅዱስ እንከ ኣብቲ ቅድስተ ቅዱሳን እግዚኣብሔር ኣቦ ንረኽቦ፣ ኣብቲ ቅዱስ ቦታ መንፈስ ቅዱስ ንረኽቦ፣ ኣብቲ ኣጸድ ከ ክርስቶስ ክስዋእ ከሎ ንረኽቦ። በጃና ዝሓለፈ ኣብቲ መሰውኢ ምሕራር እቲ ደገ ከይተረፈ ንሱ እዩ እቲ ደገ። እቲ መጀመርያ ናብ ቤት መቕደስ ተኣትወሉ እቲ ደገ ኣነ እዩ። መሰውኢ ምሕራር ኣብኡ ስለይን ስለኻን ሓሪሩ ደሙ ፍሲሱ ንዓይ ንዓኻን ሕድገት ሓጢኣት ክህብ። ዮሃንስ ምዕራፍ 1 ቁፅሪ 10፣ ቃል ስጋ ኮነ ኣብ ማእከልና ድማ ሓደረ፣ ኣማኑኤል ኮነ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኢና ኢሉ። ንኣምላኽ ዝረኣዮ ዋላ ሓደ የለን። እቲ ኣብ ሕቑፉ ኣቦኡ ዘሎ ሓደ ወዲ ግና ንሱ ኣግሃዶ። ንመን? ነቲ ዘይረአስ ብዝረአ ኣብዚ መፂኡ ኣግሂድዎ። ክብሪ ንስሙ ይኹን። ክልተ ቤት መቕደስ ኣብ ቀዳማይ ቆሮንጦስ ኣብ ታሽዓይ ምዕራፍ ብግልና ቤት መቕደስ፣ ኣብ ሳልሳይ ምዕራፍ ተመሊስና እንተርኢናዮ ግና ብሕብረት ቤት መቕደስ፣ ኣብ ካልኣይ ቆሮንጦስ ምዕራፍ 6 ከዓ ብሕብረት ቤት መቕደስ። ስምዑ፣ ቤት መቕደስ እታ ናይ ሙሴ ክሰርሓ ከሎ ሙሴ ከምቲ ኣብ ላዕሊ ኣብ ሰማይ ራእይ ዘረኣኹኻ ኣብ ምድሪ ግበር ኢልዎ። ቅድም ሰማያዊት እያ ቤት መቕደስ። ድሓር ከ በታ ኣነ ዘርእየካ ልክዕካ ስራሕ ኢልዎ። ዘፀኣት 25፣ መልእኽቲ እብራውያን ከዓ ምዕራፍ 8። ኣብ ዘፀኣት ብሉይ ኪዳን ምዕራፍ 25፣ እንደገና ኸ ኣብ እብራውያን ምዕራፍ 8 ከምቲ ኣብቲ ኸረን ዘረኣኹኻ ከምኡ ስራሕ ኢሉ። ስለዚ ሰማያዊት እያ ቤት መቕደስ። ደሓር ንምሳሌ ኣብዚ ሰሪሕዋ። እታ ናይ ሙሴ ኸ? እታ ናይ ሙሴ ኣብ ምድረ በዳ ኮለል ትብል ግዜያዊት እያ። ሰሎሞን ግና ቋሚት ኣብ የሩሳሌም ሰሪሑ። ስለዚ ቤት መቕደስ ተንቀሳቓሲት እያ፣ ካልኣይ ከ ቋሚት እያ። እንታይ ማለት እዩ? እዚ መዋቲ ስጋና ተንቀሳቐሲ ብዚ ምድሪ ከለና፣ ደሓር ግን ክልወጥ እዚ ንሓዋሩ ጸኒዑ ዝነብር፣ ሓንሳእ ንሓዋሩ ምስ ተለወጥና ብድሕሪኡ ምልዋጥ ዘየድልዮ ጸኒዑ ዝነብር ቤት መቕደስ ሰማያዊ ስጋ ክንለብስ ኢና። ነታ ናይ የሩሳሌም ቤት መቕደስ ንዓ ምሳሌ ዝኾነ ሰማያዊት ክርስቶስ ዝነግሰላ፣ ክርስቶስ ክነግስ፣ ንሕና ድማ ምስኡ ክንነግስ ንሓዋሩ። ግዜያዊ ቤት መቕደስ፣ ነባሪት ቤት መቕደስ፣ ግዜያዊት ቤት መቕደስ ኣብ ምድረ በዳ ብሙሴ፣ ነባሪት ቤት መቕደስ ብዳዊት ጀሚሩ ብሰሎሞን ዝተወደአ። እቲ ንድፊ ዳዊት ንሰሎሞን ሂብዎ፣ ሰሎሞን ከዓ ሰሪሕዋ። ሰላም፣ ሰላም ምስ ኮነ፣ እቲ መስፍን ሰላም ምስ መፀ፣ ንሓዋሩ ምስኡ ክንነብር ኢና ኣብ የሩሳሌም ማለት እዩ። እግዚኣብሔር ይመስገን። ስለዚ ቅድም ምድራዊ መሬታዊ ስጋ፣ ደሓር ከ ሰማያዊ ስጋ ክንለብስ ኢና። እዚ ኸ ኣብ ቀዳማይ ቆሮንጦስ 15 ክልቲኡ ጠቒስዎ ኣሎ፣ ካብ 45 ክሳዕ 55። እምበር ኣስተውዕሉ፣ ናብ ቀዳማይ ቆሮንጦስ ሻድሻይ ምዕራፍ ክኸይድ እሞ፣ እቲ ብግልና ቤት መቕደስ ምዃን እዩ። ድሓር ክንእከብ ከለና እቲ ኣባና ዝሓደረ መንፈስ ቅዱስ ዘይጓሃየ እንተኾይኑ ኣብኡ ናይ ጉህን እዩ። ኣብዚ ክንመላለስ ከለና ንኣምላኽ ዝበቅዕ ህይወት ንነብር እንተኾይና፣ ክንእከብ ከለና ድማ ብቑዕ እዩ፣ ይሰምረና። ኣምላኽ ሲ ኣብ ዘፍጥረት 4 ናብ ቃኤልን ናብ መስዋእቱን ናብ ኣቤልን ናብ መስዋእቱን ይጠሚቱ። ቅድም ናብ መን? ናብ ቃኤል። ቅድም ናብ መን? ናብ ኣቤል። ድሓር ከ ናብ መስዋእቲ። ክንእከብ ከለና መስዋእቲ ክንገብር ኢና ንኸይድ። ቅድም ህይወትና ንኣምላኽ ዝበቅዕ እንተዘይኮይኑ ሲ መስዋእትና ይጸልኦ፣ ይፍንፍኖ። ሎሚ ብኣርባዕተ መንደቕ ለውጢ ዝመጽእ ዝመስለካ፣ ዝመስለኪ ብዙሓት እኮ ኢኹም። ስሓትኩም፣ ስሑታት። ኣብ ኣርባዕተ መንደቕ ለውጢ የለን። ንሓደትካ ኣብቲ ልብኻ፣ ኣብ ህይወትካ ብሕቡእ ትነብሮ ናብራ ንኣምላኽ ባህ ዘየብልስ ኣብቲ ኣኼባ ለውጢ ክመጽእ ኢልካ ትሓስብ፣ ትሓስብ እየ? ሸይም። ኣስተውዕል እብለካ ኣለኹ። ኣክሮባት ብምስራሕ ዝመጽእ ለውጢ የለን። እምበኣር ኣብ ቀዳማይ ቆሮንጦስ ሻድሻይ ምዕራፍ እንታይ ኢሉ ኣሎ? ካብ ቁጽሪ 17፣ እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ብወፃኢ እዩ። ዝምንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር። ኣብ ገዛእ ስግኡ ናይ መን ስጋ? ናይ ክርስቶስ። ብዋጋ ዓዲግዎ እዩ። ኣብ ገዛእ ስግኡ ክብለካ ከሎ ኣብ ገዛእ ርእስኻ ከይመስልካ። ኣብ ናይ ክርስቶስ ስጋ ከመይ ኢልካ ከምኡ ትብል ትኸውን? ኣብ ቁጽሪ 13፣ ብልዒ ንኸብዲ፣ ከብዲ ድማ ንብልዒ እዩ። ኣምላኽ ግና ነዚ ነትን ከጥፍኦም እዩ። ስጋ ንጎይታ፣ ጎይታ እውን ንስጋ እዩ እምበር ስጋስ ንምንዝርና ኣይኮነን ኢሉካ ግዲ። ናይ ገዛእ ርእሲ ኣይኮንኩን። You can't do whatever you like. You can't. ኣይትኽእልን ኢኻ፣ ኣይትኽእልን። ኣንተ ዓመፀኛ፣ እግዚኣብሔር ሸለል ይብለካ ኣሎ። ዳሕራይ መዓልቲ ግና ናይዚ ኩሉ ኣኪቡ ራዕ ከየበለካ፣ ሓዚንካ በኺኻ ክትምለሰሉ ዘይትኽእል ደረጃ ከይበጻሕካ ብንስሓ ተመለስ። ብምሕረት እግዚኣብሔር ኣይተላግጽ፣ ብጸጋ ኣምላኽ ኣይተላግጽ። ሕራይ 19፣ ብዋጋ ተዓዲግኩም ኢኹም እሞ፣ ኣብ ገዛእ ስግኡ መበሊኡ ንሱ እዩ። ብዋጋ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ዶ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ስጋ ይብሉ ገሊኦም፣ ሓመድ እዩ፣ በቃ ናብ ሓመድ ኸይድ እዩ። መን እዩ ከምኡ ዝብለካ? ሓሳዊ። ሰብ መንፈስ እዩ እናበልካ ኣብ ስጋኻ መሬት ጥራዩ ብዋጋ ተዓዲጉ ይብለካ ኣለኹ። ብሽም የሱስ ተጠንቀቕ፣ ተጠንቀቕ። መሬት ጥራዩ እንታይ ደኣ ብዋጋ፣ ክቡር ዋጋ ብደሙ ምዕዳግ ኣድልይዎ። መሬት ጥራይ ተኾይኑ ገላፅስ ኣየድልን እዩ። ዳሕራይ ዘይምትራፉ ኣብ ምድሪ ምትራፉ ይተር። መን እዩ ከምኡ ዝብለካ? መን እዩ ከምኡ ዝብለኪ? ስጋስ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታ ዘተንስኦ፣ ንዓና እውን ብሓይሊ ከተንስኣና እዩ። ክትንስእ እዩ ስጋ። ማይ ጉድነስ! ሰብ መንፈስ፣ ነፍሲ፣ ስጋ ዘለዎ እዩ ሰብ ዝበሃል። ሰብ መንፈስ ኣይኮነን። ብሽም የሱስ ከምዚ ዝምህሩ ኩሎም ሓሰውቲ እዮም ይብለካ ኣለኹ። ቃል ኣምላኽ ድዩ ሓቂ? ንሳቶም እዮም ሓቂ። ኣምላኽ ድማ ከምቲ ንጎይታ ዘተንስኦ፣ ዝትንስእ መን ድዩ? መንፈስ መዓስ እኮ እዩ? ስጋ እኮ እዩ። ንዓና እውን ብሓይሊ ከተንስኣና እዩ። ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም? እምበኣርሲ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሮ እየ? ኣካል ሓጢኣት፣ ኣካል ሓሶት፣ ኣካል ስርቂ። መን እዩ ከምኡ ዝብለካ? በኢየሱስ ስም። ስማዕ፣ ከይትስሕት፣ ከይትስሕት። ሕራይ እምበኣር ናብቲ ርእሰይ ክምለስ። ቤት መቕደስ ብግሊ፣ ብግሊ ቅዱስ ህይወት ንኣምላኽ ባህ ዝበቃ፣ ንመንፈስ ቅዱስ ነታ ባኻ ሓዲሩ ዘሎ ከይተጉህዮ፣ እንተ ደኣ ብመንፈስ እናተመራሕካ ንእግዚኣብሔር እናፈራህካ ትመላለስ ኮይንካ ክትእከብ ከለኻ፣ ሽዑ እታ ንዕኡ ዝቐደስካሉ ህይወት ሒዝካ ስለ ትኸይድ፣ ብኣኻ፣ ብኣኺ ባህ ምስ በሎ፣ ባህ ብዝበሎም ሰባት ኣኼባ ይሕጎስ። ካብኡ ተረፈ ከም ድላይ እናተመላለሰ ኣብቲ ኣርባዕተ መንደቕ ተኣምራት ክኸውን ኢሉ ዝጽበ። ሙዚቃ እንተበርታዕካዮ፣ ዓንገረር ተበልካ፣ መዝሙራት እንተቐያየርካ፣ ታክቲካስ እንተገበርካ፣ ፎርሙላታት ተቐየርካ፣ ጉጅለታት እንተመደብካ ኣይከውንን እዩ። ስማዕ፣ don't be deceived። ኣይትታለል፣ ኣይትታለል። እሞ ናብ ሳልሳይ ምዕራፍ ብሕብረት እዞም ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ኬፋ እናበለ ዝፈላለዩ ቅንእን ባእስን ዘለዎም ክእከቡ ከለዉ ንኣምላኽ ዘጉህዩ። እንታይ ኢልዎም? ሓደ እኳ ነታ ቤት ኣምላኽ እንተ ኣማሰነ ኣምላኽ ከማስኖ ኢሉ። ትእከቡ ኣለኹም። ቤት መቕደስ ኣምላኽ ብሕብረት ናቱ ቤት መቕደስ ምዃና ዶ ስሒትኩም ኢኹም? ረሲዕኩምዎ ኢልዎ። ሳልሳይ ምዕራፍ ቀዳማይ ቆሮንጦስ ካብ 16፣ ካብ 10፣ ብዘይ እቲ ስሩት መሰረት ንሱ ኸዓ የሱስ ክርስቶስ ናይታ ቤት መቕደስ መሰረት ናይታ ብዓብዪ ናይ ኩላህና ካልእ መሰረት ሓደ እኳ ክስርት ዝኽእል የልቦን እሞ ኣነ ከምቲ ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ካልእ ኣብ ልዕሊኡ ከመይ ከም ዝሃንጽ ይጠንቀቕ። ሓደ እኳ ኣብ ልዕሊኡ፣ ኣብ ልዕሊ እዛ መሰረት እዚኣ ክርስቶስ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትገልጾ እያ እሞ ክትቀልዖ እያ። ግብሪ ነፍሲ ወከፍ ድማ ክገሃድ እዩ። ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። ተፈቲኑ እዩ ዝሓልፍ። ሰብ ነቲ ኣብ ልዕሊ ዝጸንዓሉ ዕዮ፣ እቲ ሃንጸ ዕዮ እንተጸንዓሉ ዓስቡ ክቕበል እዩ። እቲ ኣብ ሰባት ኢንቨስት እንገብሮ፣ እነገልግሎ ኣገልግሎት ካብ መንፈስ ቅዱስ ተኾይኑ፣ ካብ ስጋ ዝዘርእ ጥፍኣት ይዓጽድ፣ ብመንፈስ ዝዘርእ ህይወት ይዓጽድ። ገላትያ ምዕራፍ 6። ክብሪ ንስሙ ይኹን። እምበኣር ይብል ኣሎ እዚ፣ ቤት መቕደስ ኣምላኽ ምዃንኩም ብሕብረት መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ክትእከቡ ከለኹም እቲ ገግለ ህይወት ናይ ቤት መቕደስ ኣምላኽ ሒዝኩምዎ ዝመጻኹምሲ ንሱ ተኣኪቡ ኸዓ እንደገና ቤት መቕደስ ምዃኑ ዶ ኣይትፈልጡን ኢኹም? ኣርእስትና ክልተ ቤት መቕደስ እየ ዝብል ዘሎ። ኣይና ይቕድም? እቲ ናይ ግሊ፣ ናይ ግሊ። ሓደ እኳ ነታ ቤት ኣምላኽ እንተ ኣማሰነ፣ እንተ ኣፍረሰ፣ ኣምላኽ ከማስኖ ወይ ከፍርሶ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ብሓፈሻ ክልተ ቤት መቕደስ። መን እዩ ናብታ ቤት መቕደስ ዝመጽእ? ብግለይ ኣነ፣ ብግላ ንሳ፣ ብግሉ ንሱ፣ በብግልና ንኸይድ። ብሕብረት መንፈስ ከዓ ንሓድሕድካ ኣብ ገገዛኻ ትተሓማመ፣ ኣብ ሓደ ቤት ድማ ትእከብ ከላ ንስኻ ጠፊእካ ኣለኻ እብለካ ኣለኹ። ጠፊእክ ኣለኽ እብለክ ኣለኹ በኢየሱስ ክርስቶስ። ከማኻ ዝኾነ መሲልካ ኣምላኽ፣ ከማኺ ዝኾነ መሲልካ ኣምላኽ። ስሒትካ ኣለኻ እታ ህዝቢ። You missed it። ስምዑ እምበኣር፣ ስምዑ ብሩኻት፣ ናይ ግልና ቤት መቕደስ ንኣምላኽ ባህ ተዘየቢልናዮ ኣብ ሕብረት ባህ ከነብሎ ኣይንኽእልን። እኳ ደኣ ናብ ሕብረት ሒዝካ እዩ ዝኽየድ። ኩሎም ኣብ ዘጸኣት 25 ሞባእ ከምጽኡ ዘለዎም ኩሉ ከምጽኡ፣ ወርቂ፣ ብሩር፣ ዘይቲ፣ ክቡር እምኒ ሒዞም ይምጽኡ። ቤት መቕደሰይ ይስርሑ፣ ኣብ ማእከሎም ክቕመጥ ኢሉ። ኣብ 35 ሽዑ ድሕሪ ጣዖት ምምላኾም እግዚኣብሔር ጉሂ ነይሩ። ደሓር ከም ብሓድሽ እግዚኣብሔር ይቕረ ምስ በለ፣ ሙሴ ድማ ምስ ኣማለደ፣ ካልኣይ ግዜ 40 መዓልቲ ምስ ጾመ እግዚኣብሔር ይቕረ ኢሉ እዩ እሞ ከም ብሓድሽ ክሰርሕዋ ከለዉ ኣብ ዘጸኣት 35 ነፍሲ ወከፍ ነናይ ርእሱ ሒዙ እዩ መጺኡ። ብኡ እያ ተሃኒጻ። ቀዳማይ ዜና መዋዕል ምዕራፍ 29 ኩሎም ነናቶም እዮም ኣምጺኦም። ዳዊት ጀሚሩሎም፣ ካልኦት ከዓ ብፍታው ሂቦም። ኣብ ቀዳማይ ቆሮንጦስ 14:26 እንታይ ይብል? ክትከቡ ከለኹም እቲ ሓደ መዝሙር ኣለዎ፣ እቲ ሓደ ምህሮ ኣለዎ፣ እቲ ሓደ ራእይ ኣለዎ፣ እቲ ሓደ ትንቢት ኣለዎ፣ እቲ ሓደ ምትርጓም ቋንቋታት ኣለዎ። ኩሉ ንምህናፅ ይገበር። ነታ ማሕበር ኣምላኽ ተፍቅርዋ እንተኾንኩምሲ፣ ክትሃንፅዋ ትደልዩ እንተኾንኩምሲ፣ ብኩሉ ጸጋታት ዕዙዛት ኩኑ ኢሉ ኣብ ቁፅሪ 12 ቅድም። ደሓር ከ ኣብ ቁፅሪ 26 ስማዕ ኣታ ህዝቢ፣ ስማዕ ብግልኻ ከመይ ትነብር ኣብ ቤትካ፣ ኣታ በዓል ሓዳር ምስ ሰበይትኻ፣ ምስ ሰብኣይክ፣ ምስ ደቅኻ። ቤት መቕደስ ኣብ ቤትካ እዩ ዝጅምር። ቤት መቕደስ ኣብ ግልኻ እዩ ዝጅምር። ኣብ ገዛኻ እዩ ዝጅምር። ድሓሪ ካብቲ ሕብረት ትእክብ። ስማዕ ትጋገ ኣለኻ፣ ትስሕት ኣለኻ። ሓደ ግዜ ፓርላማ ተኣኪቡ ንፓሪስ ውቅብትን ጽቡቕትን ከተማ ጽሪት ክንገብራ ወሲና ኣለና፣ እንታይ ንግበር ተባሂሉ። ሰለስተ ኣርባዕተ ምኽርታት መጺኡ። እቲ ሓደ ምኽሪ ሰራሕተኛታት ዘጽርያ ንቑጸር ኢሉ ሓደ። እቲ ሓደ ኸ ኩሉ ኣብ ፓሪስ ዘሎ ህዝቢ ንጽርየት ወፈራ ይውፃእ ኢሉ። ሳልሰይቲ ምኽሪ ኸ ነፍሲ ወከፍ በቤቱ የጽሪ እሞ ካብ ቤቱ ይጀምር እሞ ብምልእታ ፓሪስ ክትጸርያ ብዘይ ዋጋ፣ ብዘይ ገንዘብ፣ ብዘይ ኣዋጅ ነፍሲ ወከፍ ቤቱ እንተጽሪ ምእንቲ ርእሱ ክብል ከጽሪ እዩ። ሽዑ ገዝኡን ኣፍ ደጊኡ እንተ ደኣ ጽሪ፣ እቲ ሓደ ኸዓ ገዝኡን ኣፍ ደጊኡ እንተ ደኣ ጽሪ። ስምዑ እንዶ፣ ኣብ ነህምያ ምዕራፍ 3 ነታ መካበብያ ክሃንጽዋ ከሎ፣ እቲ ሓደ ምስ ሃነጸ፣ እቲ ሓደ ኸ ኣልጊቡ ዶ ኣይሃነጸን? እቲ ሓደ ኸ ተኣጃሙ ኣልጊቡ ይነደቐን? ኣይሰመረትን፣ ኣይተጋጠመትን። ነናይ ርእስኻ ረአ፣ ነናይ ርእስኺ ረኣይ። እግዚኣብሔር ይዛረበና ኣሎ፣ ይዛረበክ ኣሎ፣ ይዛረበካ ኣሎ። ተሓወይ፣ ኣተሓብተይ፣ ኣሽኪዕካዮ ትኸይድ ዲኻ ንኣምላኽ? ኣብዚ ቆሮንጦስ እኮ እንታይ ኢልዎም? ሓደ እኳ ንርእሱ ኣይጠብራ ኢልዎም። ቁፅሪ 18፣ ነቶም ጥበበኛታት ብጉርሖም ይሕዞም እዩ ዝብል ጽሑፍ እዩ እሞ፣ ከም ብሓድሽ እግዚኣብሔር ሓሳብቶም ጥበበኛታት ከንቱ ምዃኑ ይፈልጦ እዩ ዝብል ጽሑፍ ኣሎ። ማ ብስጋኻ ተጣቢብካ ከተምስል ግብዝነት ዘለዎ ጌርካ እንተኸድካ ንመን ኢኻ ተታልሎ ዘለኻ? ንመን? ንመን ኢኻ ተታልዮ ዘለኻ? ንመን ኢና ነታልሎ ዘለና? ኣስተውዕል። እሞ ንሓደ ዳ ከም እተጋጠመት ከተማ ተሃነጽ እያ ኣቶ ኢየሩሳሌም ኢልዋ ሽዑ ኣብ መዝሙር ዳዊት 122። ንሓደ ዳ ተጋጠመት። ሰብ ቆሮንጦስ እንታይ ኢሉ? ኣብ ምዕራፍ 1 ኣጵሎስ ጳውሎስ ትብሉ ኣለኹም፣ ኣነ ኸዓ ናይ ክርስቶስ ትብሉ ኸዓ ኣለኹም ገሊኹም። ኣሕዋተይ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ፣ ከም ንሓደ ዳ ተጋጠመት ከተማ ኣልጊቡ ነደቐ እምበር ምፍልላይ ከይህልወኩም እምዕደኩም ኣለኹ። ክርስቶስ ዶ ተመቒሉ እዩ? ወይስ ጳውሎስ ድዩ ተሰቒልልኩም? በገልገልቲ ማሕበራት ከፋፊልካ ብሽም የሱስ ኣእምሮኻ ሰይጣን ዓሺርዎ ኣሎ። ኣእምሮኺ ኣእምሮና ንመለስ። ናብ ቃሉ እንተተመሊስና ወጋሕታ ኣለና። ንመን ደኣ እየ ተግሳጽ ክዛረቦ? ተግሳጽ ጸልእ ህዝቢ ኢልዎ ብኤርምያስ። ተግሳጽ ጸልእ ህዝቢ ንመን ደኣ እየ እሞ ክምህሮ? ንመን ደኣ እየ እታ ቃል ክዛረቦ ኢሉ። ስምዓቲ ሓወይ፣ ስምዓቲ ሓብተይ፣ ፓሪስ ጸርያ በብግሎም መሰጽረይዋ። እምበኣር መንፈስ ቅዱስ ቅድም ኣብ ግልና እንታይ ይዛረበካ? እቲ ሓሳብ መንፈስ ህይወትን ሰላምን እዩ። እቲ ሓሳብ ስጋኽ ሞት እዩ። ሙሉእ መዓልቲ እንታይ ትሓስብ? ብምሕዳስ ሓሳብካ ትልወጥ ዲኻ? መንፈሳዊ ነገር ሒዝካ ዲኻ ትኸይድ? እታ ቤት ክትባረኽ። ሎሚ ዝባዕዘዘ፣ ዝደንዘዘ፣ ዝተኣስረ፣ ዝተገንዘ፣ ተደቑሰ፣ ፍቱሕ ትስእነሉ ግዜ ብእልፊ ከንቶ መንቱ ኣይጽሊ፣ ኣየንብብ። እንታይ ሒዝካ ደኣ ትኸይድ? እንታይ ሒዝኪ ትኸዲ? ቅጫ፣ በብዓይነቱ መግቢ፣ መኣስ እዩ ዝውዳእ ክሳዕ ትብል፣ ዓቕልኻ ዝጸበካ፣ ትኽስ ትብል ዘለኻ፣ ትኽስ ትብል ዘለኺ፣ ብሽም የሱስ ክርስቶስ። ኣምላኽ ብመንፈስ ቅዱስ ንሓድሕድና ብግሊ ነቐድም፣ ድሓር ብቤተ ክርስቲያን ደረጃ ክባርኸና ደልዩ። ሮሜ ብምሉኡ ብግልና ይዛረብ። ወዲቕና ዝነበር ልክዕ እቲ ኣምላኽ ኣብርሃም ኣብቲ መዋቲ ስግኡ ህያው ከም ዝገብሮ ዝኣምን፣ ብግልና ኸኣ ነቲ መዋቲ መንፈስና ህያው ከም ዝገብሮ፣ በቲ ንሓጥእ ዘጽድቕ እምበር ዘይገብር ንሱ ክጸድቕ እዩ ክድሕን ኢሉ። ሮሜ 4 ካብ 4 ስጋዕ 6። እቲ ዝገብር ግና ከም ዕዳ ክቑጸረሉ እዩ። ብእምነት ምስ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ኢሉ። ድሓሪ ኣብ 12 ናብ ሕብረት ዘምጽኣና ብግሊ ይዛረበና ሮሜ። ሻምናይ ምዕራፍ እኳ ብሓባር ዝዛረበሉ እትው ዝበለ እንተልዩ፣ ሮሜ 12 እምበኣር ብሕብረት ስጋ ክርስቶስ ኢና፣ በብክፍሉ ኣካላቱ ኢና፣ በብቲ ዝተዋህበና ጸጋ ንሓድሕድና ነገልግል፣ በቲ መስፈር ኣምላኽ ዝዓደለና መስፈር እምነት፣ መስፈር ጸጋ ኢሉ። እሞ ኣብ ኤፌሶን ግን ብሕብረት እዩ ዝዛረብ። ሓደ ሓድሽ ሰብ ክፈጥር፣ ሓድሽ ሰብ ኣይበዝሕ፣ ኣብ ግልኻ ኣይኮነ፣ ከምቲ ኣረጊት ሰብ ናይ ኣዳም ንኹሉ ዝለከመ፣ ሓድሽ ሰብ ድማ ነታ ማሕበር ዝውክል ቃል እዩ። ሓድሽ ሰብ፣ ሓድሽ ፍጥረት፣ ሓድሽ ፍጥረት ንግልኻ ትጥቀመሉ ይኮን። ሓድሽ ሰብ ንግልኻ ትጥቀመሉ ይኮን። ብሕብረት ኤፌሶን ምዕራፍ 2 ካብ 16 ክሳብ 18፣ ራብዓይ ምዕራፍ ካብ 19 ክሳብ 25። ስማዕ እምበኣር፣ መጀመርያ ብግልና፣ ኣብ ቤትና፣ ኣብ ህይወትና፣ ኣብ ምምልላስና ንዑ ነቲ ማሕደር ኮይንናዮ ዘለና መንፈስ ቅዱስ ከነኽብሮ፣ ብመንፈስና፣ ብነፍስና፣ ብስጋና፣ ብሓሳብና፣ ብምኽርና፣ ብንገብሮ ዘበለ ኩሉ ዕለታዊ ህይወትና። ሽዑ ኣብቲ ማሕበር ምስ ተኣከብና ለውጢ እንርኢ። እኽብካብ ናይ ቅዱሳን ነቲ ቅዱስ ደስ ዘብል መኣዲ ይኸውን። እኽብካብ ናይ ንጹሃን ነቲ ንጹህ ባህ ዘብል መኣዲ ይኸውን። እኽብካብ ናይቶም እሙናት ነቲ እሙን ባህ ዘብል መኣዲ ይኸውን። እኽብካብ ናይቲ ክቡር፣ ክቡር ሓሳብ ዝሓስቡ ንዕኡ ክቡር መኣዲ ይኹን። ንቤቱ ዘፍቅር ኣምላኽ ኣብ ቤትና፣ ኣብ ማእከልና፣ ኣብቲ ሕብረት ይመላለስ ማለት እዩ። እምበኣር በቲ ንእሽቶ ናብቲ ዓብዪ፣ ብግሊ ናብ ሕብረት እምበር ብሕብረት ካብ ሕብረት ዝመጽእ ነገር የለን። ስማዕ፣ ሃናናን ሰጲራን ኣብ ደገ ዝተማኸርዎ፣ እቶም ብሕብረት ብጽድቂ ዝመጹ ሰባት ነቲ ሓጢኣት ከሕልፍዎ ኣይከኣሉን። ሎሚ ግን ሓጢኣት ምስ ሓጢኣት ደንዚዙ እንተሎ ጉባኤኻ ዘገርም ኣይኮነን። ደንዚዙ እንተሎ ጉባኤኹም ዘገርም ኣይኮነን። እኳ ደኣ ምሕረት እግዚኣብሔር። ሰብ ቆሮንጦስ ዝመንዘረ ማእከሎም ከሎ ምስናይ ዝተነፊሖም ውህበታት መንፈስ ቅዱስ ብቋንቋታት ንጽሊ ኢና። ስማዕ፣ መለክዒ ቋንቋታት ውህበት እዩ። ባዕሉ እቲ ጎይታ ቤቱ ክርከብሲ ኪንዮ ውህበታት ጠምቶ። ክብሩ ብምልኣት ክሳዕ ዝመጽእ፣ ክብሩ እንተመጺኡ ለውጢ ኣሎ። ውህበታት ግን ንሰብ ቆሮንጦስ እኳ ደኣ ክፍክሩ እምበር ክልወጡ ይገበሮም። ሓጢኣት ኣብ ማእከሎም ከሎ ሸለል ዝብል፣ ብዘይ መጸጸ በዓል ነብዕል ኢልዎም። ብርሑቕ እኳ ከለኹ ብመንፈሰይ ምሳኻትኩም እየ። ስምዑ፣ መንፈስ ኣንድነት ብስጋ ምስ ተኣከብካ ጥራይ ኣይኮነን። ኣብ ገገዛኻ ከለኻ እውን በብልብኻ ብመንፈስ ዘይትጋጠም እንተኾንካ፣ ኣብቲ ኣኼባ ሕብረት ክትገብር ኢልካ ትሓስብ ተጋጊኻ ትሕሱ ኣለኻ። ኣሕዋት ይብል፣ ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ዝብል። መዝሙረ ዳዊት 133 ካብ 1 ስጋዕ 3። ኣሕዋት ብሓደ ሓቢሮም ክነብሩ፣ ብሓደ ሓቢሮም። ግብሪ ሃዋርያት ምዕራፍ 2፣ ብሓንሳእ ሓቢሮም ከለዉ ድማ መንፈስ ቅዱስ ኣብ ልዕሊኦም መጸ። ብሕብረት ብምቑራስ እንጌራ፣ ካልኣይ ምዕራፍ። ሓደ ልቢ፣ ሓደ ሓሳብ፣ ራብዓይ ምዕራፍ፣ ሓምሻይ ምዕራፍ። ሓደ ልቢ፣ ሓደ ሓሳብ፣ ፊልጵ ካልኣይ ምዕራፍ። ሓደ ልቢ፣ ሓደ ሓሳብ፣ ፍጹም ክትጋጠሙ፣ ሓጎሰይ ክትምልኡ እደሊ ኣለኹ ኢሉ። እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ ክሳዕ ዝብል። እምበኣር ብሩኻት ኣሕዋት፣ ኣብ ቀዳማይ ቆሮንጦስ ሳልሳይ ምዕራፍ ኣንቢብና፣ ኣብ ቀዳማይ ቆሮንጦስ ሻድሻይ ምዕራፍ ኣንቢብና፣ ኣብ ካልኣይ ቆሮንጦስ ሻድሻይ ምዕራፍ፣ ቤት መቕደስ ምስ ቤት ጣዖት እንታይ ሕብረት ኣለዎ? ውፁ፣ ተፈለዩ፣ ርኹስ ኣይትተንክዩ፣ ኣነ ድኻይ ክቕበለኩም። ኣብቲ ሕብረትና እግዚኣብሔር ክንብሎ ከለና ክቕበለናስ ቅድም ንውፃእ፣ ንፈለ፣ ርኹስ ኣይንተንኪ። እግዚኣብሔር ተመስገነ ይኹን፣ ክብሪ ንስሙ ይኹን። እምበኣር ምሕረት ልቢ፣ ለውሃት፣ ድንጋጽ፣ ሕያውነት፣ ፍቕሪ፣ ንሓድሕድካ ሰላም እንተልዩ፣ ኣብኡ ብሓደ ስጋ ኮይንና ንእግዚኣብሔር ሞሳ ክንመልስ ከለና፣ ብሕብረት ብኣንድነት እግዚኣብሔር ከነኽብሮ ከለና፣ ክብሪ እግዚኣብሔር ይመጽእ፣ መንፈስ ቅዱስ ይመጽእ። ብልብና ከይተረፈ ንጎይታ ብጸጋ ንዝምረሉ፣ ሓድሽ መዝሙር ንዝምር፣ ሓድሽ ብልብኹም እውን ብጸጋ ንኣምላኽ እናዘመርኩም እዩ ዝብል። ኣበይ? ቆሎሴ ምዕራፍ 3 ካብ 1 ስጋዕ 17። መዊትኩም ኢኹም ኢሉ። ንርእስኻ ከይሞትካ፣ ንርእስኻ ከይሞትኪ፣ ነናይ ርእስኻ ባእሲ፣ ቅንኢ፣ ሕምየት እናሃለወካ እግዚኣብሔር ክኸብር፣ ሓድሽ መዝሙር ኣብ ማእከልካ ክህሉ ኣይክእልን እዩ። እግዚኣብሔር ተመስገን ይኹን። እሞ ኣስተውዒልኩሞ ክትኮኑ ተስፋ ይገብር። ክልተ ቤት መቕደስ ብዝብል ብግልን ብሕብረትን፣ ቅድም ብግሊ ድሓር ብሕብረት፣ ቀዳማይ ክፋል ኣብዚ ወዲአ ኣለኹ። እግዚኣብሔር እናባረኸ ይባርኩም፣ ጸጉኡ ድማ የብዝሓልኩም። ተማዓዱ፣ ኣብ ተግባር ድማ ንውዕሎ። እግዚኣብሔር ይደግፈና። ኣሜን።